سلام تعنا حبلنا تخطاتلتي لوم تلفزيون نزي علات زحزنا يوم استفلالو حابريتاتات حيزنا لكم قريبنا لنا لايك سابسكرايب شيرن بمقبار نختكتاتولنا بمعدام فلما قند تحستاتاتهم حايل ጸጥታ ትግራይ በካቢኔ ጊዜያዊ መምሕዳር ትግራይ እና ተመርሐ ለወቅቱ ክፍጽም ይተዋሃይሉ ጽገና መስጊድ ነጋሽ ሎሚ ተጀሚሩ ግብጽ አበ ደቡብ ሱዳን አቃብ ሰላም ከተዋፍር ከምትደሊ አፍሊጣም ጊዜያዊ መምሕዳር ትግራይ አካላት ጸጥታ ኣብ ትሕቲቲ ጊዜያዊ መምሕዳር ኮይኖም ስራሕቶም ክውግን እዮም ኢሉ ካቢኔ ጊዜያዊ መምሕዳር ትግራይ 11 መስከረም 2017 ዓመተ ምህረት ኣብ ዘሳለጦ አኺባ ንኹነታት ጸጥታ ሓዊሱ ኣብ ኣፈጻጽማ ዝረአዩ ዘሎ ክፍተታት ብዝርዝር ገምጊም እዩ እቲ ካቢኔ ኣብ ዘውጽኦ መግለጺ አካላት ጸጥታ ትግራይ ኩሉ ዓይነት ጸገማትን ፈተናታትን ተጻዊሮም ጸጥታ ትግራይ ኣብ ምርጋጽ ዝሰርሕዎ ዘለው ኣድማዕ ስራሕቲ ክብሪ ዝግብኦም እዮም ብምባል ኣብ ልዕሊ ሓይልታት ጸጥታ ትግራይ ዝግበር ዝኾነ ይኹን ጸለመን ጠቐነን መንግስቲ ብሕጊ መሰረት ስርዓት እናተሕዞ ከም ዝኸይድ ኣረጋጊጾሎም ከም አካል ጊዜያዊ መምሕዳር በብብርኩን በብሴክተሩን አግባብነት በዘለው ጽንዓትን ምክክርና ተገበረሉ በካቢኔን ፕሬዝዳንትን ጊዜያዊ መምሕዳር እናተመርሑ በሕግን ስርዓትን መሰረት ዝወሃዎም ተልእኾ ኣብ ምፍጻም ኣብ መንጎ ፖለቲካዊ ውድባት ኣብ ዝፍጠር ዝኾነ ይኹን አጀንዳ ዘይሻራው መትከልን ቁዋምን ተኸቲሎም ዝሰርሑ ምዃኖም ካቢኔ ጊዜያዊ መምሕዳር ክልል ትግራይ የረጋግጽ ብምባል ጸጥታ ትግራይ ተጸዋዕነቱ ንጊዜያዊ መምሕዳር ከም ዝኾነ አፍሊጦሎም ይኹን በር ሰራዊት ትግራይ ንወራር ትግራይ ንምምካት ኣብ ዝሓለፉ 4 ዓመታት ዝተፈጠረን በቤት ምኽሪ አዋጅን ደንብን ወጪሉ ዝተጣየሸ ብዘይ ምዃኑን ኣብ ምሕደሩ ዝለዓሉ ሕቶታት ብዙሓት እዮም በዚውን ጊዜያዊ መምሕዳር ትግራይ ተጸዋዕነቱ ንመንግስቲ ፌደራል ስለዝኾነ ሰራዊት ትግራይ ከመይሉ በጊዜያዊ መምሕዳር ይምራሕ ዝብሉ ሓሳባት ይለዓለሉ ነዞም ሕቶታት ዘልዕሉ ድማ ኣብቲ ሓደ ሓይሊ ኣመራርሓ ህወሓት ዝርከቡ አካላት እዮም በኻሊእ ገጽ ጸጥታ ትግራይ መገልገሊ ሓደ ውድብ ክኸውን የብሉን ሓይሊ ጸጥታ ኣብ ትሕቲ ማሕበር መንግስቲ ክኸውን ዝግባእ ብምባል ዝከራኸሩውን ብዙሓት እዮም ኣብዚ ሰሙን ብዶክተር ደብረጽዮን ገብረ ሚካኤል ዝምራሕ ሓይሊ ህወሓት ኣብ ዝተፈላለዩ ከተማታት ዘካየድዎም ህዝባዊ ዋዕላታት ምፍቃዶምን ሓልዋ ጸጥታ ምግባሩን በአንጻር ድማ በጊዜያዊ መምሕዳር ትግራይ ክካየዱ ተተሊሙ ዝነበረ ህዝባዊ ዋዕላ ዞባ ደቡብ ምብራቅ ትግራይ ምስራዙ ዘይሻራውነት ጸጥታ ትግራይ ኣብ ሕቶ ዘእትውን ኣይጠፍኡን ካቢኔ ጊዜያዊ መምሕዳር ትግራይ ግና ጸጥታ ትግራይ በጊዜያዊ መምሕዳር ከም ዝመሓደር ዕላው ገይሮሎም ካቢኔ ጊዜያዊ መምሕዳር ትግራይ ካሊ ኣብ መግለጹ ዘመላኸቶ ነገር ምደባ ማሕበር መንግስቲ ዝምልከት እዩ ካቢኔን ፕሬዝዳንትን ጊዜያዊ መምሕዳር ብሕጊ ዝተደንገገን ብዕላው አግባብ ዝተቀመጠን መንግስታዊ ሓላፍነቶም ንምውጻእ ዝተማልአ መንግስታዊ ቁመናውን ተልእኾም ንምውጋንን ኣብ ኩሎም ትካላትን ማሕበራትን መንግስቲ ዘድሊ ናይ ሓላፍነት ምደባታትን ምትዕራያትን ናይ ህዝቢ መድረኻትን ናይ ለውጢ ስራሕትን ፕሮግራማትን ብዝተማልአ ትካላውነት ተመስሪቱ አግባብነት ዘለዎ ምክክርን ምርዳእን እናገበረ ሕግን ስርዓትን ብዝሓለወ አግባብ ምክያድ ከም ዝቅጽል ዝገለጸት ካቢኔ እዚ ከይዲ መንግስታዊ መደብን ዕማምን ምዃኑ ተፈሊጡ ኣብዚ መዳይ ዝህሉ ዝኾነ ይኹን ምትዕንቃፍ ብሕጊ መሰረት መልክዕ ንምትሓዝ ክስርሐሉ ኢሉ ካብዚ ወጻኢ መንግስታዊ ምደባታት ንምልዓል ሓድስቲ ምድባት ንምክያድ ወይ ውሳነታት ጊዜያዊ መምሕዳር ውሳነታት ንምፍራስ ይኹን ናይ መንግስቲ ማሕበር ንምህዋኽን ንምሕምዛቑን ዝግበር ዝተወደበን ፈተናን ምንቅስቃስን ግን ተቐባልነት የብሉን ኢሉ መንግስቲ ነዚ ዘይቅቡል ምንቅስቃስ ንምዕራይ ሕጋዊ መፍትሕታት ክወስድ ምዃኑውን ኣስሚሩሎም ኣብ ትግራይና ተፈጢሩ ዘሎ ጸገም ኣብ መንጎ ህወሓትን ጊዜያዊ መምሕዳርን ከም ዝኾነ ተገይሩ ዝቀርብ ዘሎ ነገር ድማ ፍጹም ዝተጋገየን ናይቲ ጸገም ተሳተፍቲ መንነትን ኣወዳድባን ዝስሓተን ከም ዝኾነ ህዝቢ ብንጹር ክርድኦ ከም ዘለዎውን እቲ ካቢኔ መልኪቶሎም በዚ መሰረት እቲ ጸገም ኣብ ውሽጢ ውድብ ህወሓት ኣብ ላዕለዋይ መሪሕነቱ ዝተፈጠረ ምክፍፋል ምዃኑ ናይዚ ጸገም ሰዓብየን ኣብ ማሕበር መንግስቲ ዝፈጥሮ ዘሎ ኣልታዊ ግደ ከም ዘሎ ኮይኑ ንጊዜያዊ መምሕዳር ከም መንግስትን ንመንግስታዊ ስራሕቱን ግን ፈጺሙ ዘይምልከትን ዘየካትትን ምዃኑ ክፍለጠሎ ኢሎም ካቢኔ ጊዜያዊ መምሕዳር ትግራይ ጽገና መስጊድ ነጋሽ ብዕሊ ተጀሚሩ ቢሮ ባህልን ቱሪዝምን ትግራይ ኣብ ወርሒ ነሓሰ 2016 ዓመተ ምህረት ምስ ኤጀንሲ ልምዓት ቱርኪ ቲካዝ ተባሃለ ትካል ዕላው ስምዕ ጽገና ድሕሪ ምግባር ብዘቕመጥናዮ አንፈት መሰረት ሎሚ 13 መስከረም 2017 ዓመተ ምህረት ብተግባር ስራሕ ዝጀመረሉ መዓልቲ ኮይነሎ ዝበሉ ሓላፊቲ ቢሮ ዶክተር አጽብሃ ገብረዝጋብሔር ጥንታውነቱ ሓልዩ ተሳትፎን ተጠቃምነትን ማሕበረሰብ እቲ ከባቢ ብዘረጋግጽ ተጋሩ ክኢላታት ጽገና ሓድጊ ዝሳተፍሉ ቅድስነቱ
ዝምልስ ጽገና ከም ዝስራሕ ኣመልኪቶም ከይዲ ጽገና ብቢሮ ባህልን ቱሪዝምን ትግራይ ሓፈሻዊ ቤት ምክሪ ጉዳያት እስልምና ትግራይ ስጡም ክትትል ዝግበረሉ ምዃኑ እውን ገሊጾም ከይዲ ጽገና ቅዱስ ስፍራ መስጊድ ነጋሽ ብዝተተሓዘሉ እዋን ተጀሚሩ ክውዳእ እኹል ምድላው ተገይሩ ዝበሉ ዶክተር አጽብሃ ናይ ኩሉ ቅዱስ ትግራዋይ ድጋፍ ዝጠልብ ብሄራዊ ዋንነት ትግራይ ስለ ዝኾነ ሓገዝኩምን ምክርኩምን ከምቲ ልሙድ ኣይፈለየና ክብሉ ጻውዒት ገይሮም ኣለዉ ካብቶም በወራር ጽንተት ትግራይ ብርሰት ዝበጽሖም ሓርግታት ትግራይ ታሪኻዊ መስጊድ ነጋሽ ሓደ ምዃኑ ዝፍለጥ እዩ ኣብ ኣፍሪካ ፈላማይ ዝኾነ መስጊድ ነጋሽ ኣብ ወርሒ ሕዳር 2013 ዓመተ ምህረት ነይሩ በወረት ሓይልታት ኮነ ተባሂሉ ንኸዓንስ ተገበረ እዚ ኣብ መዝገብ ሓድጊ ዓለም ዩኔስኮ ዝተመዝገበ ታሪኻዊ መስጊድ ምዕናው ኣብቲ እዋን ንኩሉ ትግራዋይ ሓዊሱ ንማሕበረሰብ ሙስሊም ዓለም ዘቆጥዕ ምንባሩ ዝዝከር እዩ ነዚ ስዒቡ መንግስቲ ፌደራል ንመስጊድ ነጋሽ ንምጽጋን ቃል ኣትዩ እኳ እንተነበረ ካብ ቃል ዝዘለለ ዛጊድ ናብ ተግባራውነት ዝለወጠ ነገር የለን ካብ ዝሓለፈ ዓመት ጀሚሩ ኣብ ኢትዮጵያ 8 ሰራሕተኛታት ረድኤት ከም ዝሞቱ መደብ ምግቢ ዓለም ኣፍሊጡ መደብ ምግቢ ዓለም ኣብ አዲስ አበባ ኣብ ዝሃቦ መግለጺ ከም ዘፍለጦም ካብ ዝሓለፈ ዓመት ጀሚሩ 8 ሰራሕተኛታት እንትሞቱ 20 ድማ ከም ዝተጨወዩ ኣፍሊጦሎም ኣብ ዝሕዚ እዋን ንምንቅስቃስ ሰራሕተኛታት ረድኤት እቲ ዝዓበየ ሓደጋ ዘለዎ ክልል ኣምሓራ ምዃኑ ዝገለጸ መደብ ምግቢ ዓለም ይኹን በር መጠኑ ዋላ እንተተፈላለየ ኣብ ካልኦት ክልላት ስጋት ጸጥታ የለን ማለት ከም ዘይኮነ ሓቢሩ ኣብ ጉዳይ ሰብኣዊ ሓገዛት ዝሳተፉ ሓዊሱ ኩሎም ኣካላት ኣብ ድሕነት ንጹሃት ዜጋታት ኣብ ምርጋጽ ንኽነጥፉ እውን መደብ ምግቢ ዓለም ጸዊዖሎም ከም መረዳእታት ትካል ዋላ እኳ ኣብ ዝተፈላለዩ ከባቢታት ኢትዮጵያ ዝለዓለ ስጋት ጸጥታ እንተሃለወ ብትልሚ ካብ ዝሓዞ መደብ ንኣስታት 9 ሚእታዊ ሓገዝ ደለይቲ ወገናት ሓገዝ ከም ዝገበረ ኣፍሊጦሎም ግብጽ ኣብ ደቡብ ሱዳን ዓቃብ ሰላም ክተዋፍር ከም ትደለፍ ሊጣም ኣብዚ ሰሙን ምስ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን በሓባር ብምዃን መግለጺ ዝሃቡ በድር አብድለቲ ግብጽ ኣብ ደቡብ ሱዳንን ዲሞክራቲክ ሪፐብሊክ ኮንጎን ዝኣምሰላ ሃገራት ዓቃብ ሰላም ክተዋፍር ከም ትደሊ ገሊጾም አንቶኒ ብሊንከን ኣብ ካይሮ ኣብ ዝገበርዎ ዑደት ምስ ፕሬዝደንት አብዱል ፈታህ አልሲሲ ሓዊሱ ምስ ላዕለዎት ሰመዚት ሃገር ኣብ ጉዳይ ሊብያ ጋዛ ሱዳንን ሶማልያን ግብጽ ክትጻወቶ ብዛዕባ እትኽእሎ ኣንታዊ ግደ ምዝራዎም ተገሊጹ እዩ አንቶኒ ብሊንከን ናብ ካይሮ ቅድሚ ምጓዓዞም ኣሜሪካ ግብጽ 1.3 ቢልዮን ዶላር ዝግመት ወታደራዊ ሓገዝ ከም ዝሃበ ዝዝከር ኮይኑ ኣሜሪካ ኣብ ጉዳይ ጸጥታ ኣፍሪካን ማእኸላይ ምብራቕን ምስ ግብጽ ብሓባር ክሰርሕ ከም ትደሊ ዘርኢ እዩ ይብሉ ተዓዘብቲ ኢትዮጵያ ኣብ ዝሓለፈ ወርሒ ምስ ሶማሊላንድ ኣብ ጉዳይ በሪ ባሕሪ ውዕል ምእሳራ ስዒቡ ድማ ግብጽ ምስ ሃገራት ሶማልያን ኤርትራን ከምኡ እውን ምስ ዓረብ ሊግ ብምዃን አንጻር ኢትዮጵያ ዘቕንዑ ምንቅስቓሳት ካብ ምግባራ ብተወሳኺ ኣብ ዝቀረበ እዋን ኣብ ሶማልያ ሰራዊታ ምስፋር ምጅማራ ዝዝከር እዩ ኩነታት ሰላም ደቡብ ሱዳን ምምሕያሽ እናርአየ ኣብ ዝርከበሉ እዋን ብሹም ዓቃብ ሰላም ኣብ ደቡብ ሱዳን ሰራዊት ንምስፋር ድልየት ከም ዘለዋ ምግላጻ ኣካል እቲ ንኢትዮጵያ ንምኽባብ እትገብሮ ምንቅስቓስ ይብሉ ተንተንቲ ፖለቲካ ቀርና ኣፍሪካ እዚ ከም ዘሎ ኮይኑ ግብጽ ብግዙፍ ወታደራዊ መርከብ ዝለኣኸቶ ልዑል መጠን ዘለዎ መሳርሒ ኩናት ኣብ ወደብ መቃዲሾ ከም ዝበጽሐ ማዕኸናት ዜና ኣቃሊሐን ኣለዋ እቲ መሳርሒ ትማሊ 12 መስከረም 2017 ዓመተ ምህረት መራኸብቲ ሓፋሽ ሶማልያ ጸብጺቦን እየን ኬንያ ናብ ሃይቲ ተወሰኽቲ 600 ኣባላት ፖሊስ ከም እትልእኽ ኣፍሊጣ ኬንያ ኣብ ዝቕጽሉ ሰሙናት ኣስታት 600 ኣባላት ፖሊስ ብምልኣኽ ዋና ከተማ ሃይቲ ዝኾነት ፖርት ኦ ፕሪንስ ንምቁጻር ይቅኑ ካብ ዘለው ጉጅለታት ዒዋሉ ንምክልኻል ከም ትሕግዝ ኣፍሊጣ እዚ ድማ ካብ ወርሒ ሰነ ጀሚሩ አንጻር ኣብታ ካሪብያዊት ሃገር ይንቀሳቐሱ ዘለው ጉጅለታት ዒዋሉ ንምሕጋዝ ዝተለኣኸ ቁጽሪ ፖሊስ ኬንያ 1000 ከም ዝበጽሐ ጸብጻብ ቢቢሲ የመላኽት እዚ ዝተገለጸ ፕሬዝደንት ኬንያ ዊልያም ሩቶ ኣብ ሃይቲ ገብርዎ ኣብ ዘለው ዑደት ኮይኑ ፖሊስ ኬንያ ኣብ ትሕቲ ዓቃብ ሰላም ውድ ሕቡራት ሃገራት ኮይኑ ክዋፈር ከም ዝደልዩ እውን ገሊጾም እዮም ኣብ ሃይቲ ዝተወልዐ ዓመጽ ይስፋሕፋሕ ከም ዘሎን ሓደ ክኢላ ውድ ሕቡራት ሃገራት ዝገለጸ ኮይኑ እቶም ዓመጽቲ ጉጅለታት ሓድሽቲ ከባቢታት ዕላማ ብምግባር ተወሳኺ ምምዝባል ሰባት የስዑ ከም ዘለው እውን ኣብሪሁ ባይቶ ጸጥታ ውድ ሕቡራት ሃገራት ኣብ መወዳእታት ዝሓዝናዮ ወርሒ ኣብ ጉዳይ ጸጥታ ሃይቲ ዝመክር ኮይኑ ኣብ ተልእኾ ፖሊስ ኬንያ እውን ክዝት እዩ ሓይሊ ፖሊስ ኬንያ ኣብ 2025 ዓመት ፈረንጂ ኣብ ሃይቲ ብውድ ሕቡራት ሃገራት ንዝዋፈር ሓይሊ ዓቃብ ሰላም ምቹ ኩነታት ከም ዝፈጥር ትጽቢት ከም ዝግበር ተገሊጾሎም ፕሬዝደንት ሩቶ ኣብ ፖርት ኦ ፕሪንስ ኣብ ዝርከብ ማእኸል ፖሊስ ኬንያ ተረኺቦም እቶም ኣባላት ፖሊስ ንዝወገንዎ ዕውስ ስራሕ ንኢዶም ልኡኽቶ ሃይቲ ኣይዕወትን ኢሎም ዝሓሱ ብዙሓት ሰባት ኣለው ንስኻትኩም ብዘመዝገብኩም ወዓወት ሓሳቦም ክልወጡ ተገዲዶም እዮም እውን ኢሎም እቶም ፕሬዝደንት እቶም ቅድም ክብሉ ናብ ሃይቲ ዝኣተው ኣስታት 400 ኣባላት ፖሊስ ኬንያ ምስ ኣባላት ጸጥታ ሃገር ብምዃን እዮም ዕውስ ስራሕ ወጊኖም ይብሉ እቶም ፕሬዝደንት ሰማያዊ ውድ ሕቡራት ሃገራት ኣብ ሃይቲ ዝዋፈር ዓቃብ ሰላም ሄሊኮፕተር ሓዊሱ እኹል ዕጥቅን
ስንቅን ዘለዎም ጠንካራ ሓይሊ ክኸውን ኣለዎ ኢሎም ምግላጾም ጸብጻብ ቢቢሲ የመላኽት ኣብ ካራብያዊት ሃገር ሃይቲ ዝንቀሳቐሱ ዕጡቓት ጉጅለታት ብፍላይ ኣብዞም ዝሓለፉ 8 ተዋርሕ ነቲ ሃገር ኣብ ዕግርግር ኣትዮምዋ ከም ዝርከቡ ይግለጽ كرات تخطاتلتي لوم تلفزيون نزي على زحزنا يوم زيناتات نزي أمي مسؤول نيروم سلازي تخطاتلكم نابم مسجان أبزيكم في الليكم سلام دحنكم